ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። በርእስታቱ ብምፍላም ምሉእ ትሕዝቶ ዜና እንሆ። ሃገራዊ መልቀቂ ፈተና ካልኣይ ደረጃ ማትሪክ ትማሊ ተጀሚሩ። ኣብ ገማግም ሩባ ሕዳይ ጀራዲን ዘልምዑ ዘለዉ ሓረስቶት። ቻይና ምስ ሩስያ ዘለዋ ኩሉ መዳያዊ ዝምድና ክተሕይሎ ምዃና ገሊጻ። ሃገራዊ ማእከል ገንዘብ ኣሜሪካ ክትወስዶ ኣሚማ ንዘላ ምውሳኽ ታሪፍ ነቒፉ። ኣርስታቱ ክሰምዑ ጸኒሕኩም፣ ዝርዝሩ ይስዕብ። ሃገራዊ መልቀቂ ፈተና ካልኣይ ደረጃ ማትሪክ 2018 ትማሊ ኣብ ሳዋ ኩለን ዞባታትን ኣብ ሪያድን ጅዳን ስዑድ ዓረብን ተጀሚሩ። ኣብዚ ክሳብ 24 መጋቢት ዝቕጽል ሃገራዊ ፈተና ብጠቕላላ 14,437 ተፈተንቲ ይሳተፉ ከም ዘለዉ፣ ካብዚኦም እቶም 12,121 ድማ ተምሃሮ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ምዃኖም ተፈሊጡ። እቶም ዝተረፉ ኣብ ነቑጣታት ዩኒቨርሲቲ ኣስመራ፣ ማእከል ምእራምን ተሃድሶን ሰምበል፣ ደቀምሓረ፣ ሓጋዝ፣ ኣፍዓበት፣ ዓሰብ፣ ማይ ሓባርን ናቕፋን፣ ከምኡውን ኣብ ኣህጉራዊ ኣብያተ ትምህርቲ ማሕበረ ኮማት ኤርትራውያን ኣብ ጅዳን ሪያድን 7,284 ደቂ ኣንስትዮ ክኾና ከለዋ፣ 50.5 ሚእታዊት ከም ዝሽፍና ካብ ማእከል ፈተና ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዝተረኽበ ሓበሬታ የረድእ። ኣብ ናይ 2017 ሃገራዊ መልቀቂ ፈተና ካልኣይ ደረጃ 6,937 ደቂ ኣንስትዮ ዝርከቦም 13,540 ተፈተንቲ ከም እተሳተፉ ይፍለጥ። ኣብ ገማግም ሩባ ሕዳይ ንኡስ ዞባ ናቕፋ ጀራዲን ዘልምዑ ዘለዉ 45 ሓረስቶት ምምሕዳር ከባቢ በያን ንጸጋታት ናይቲ ሩባ ብግቡእ ስለ ዝተጠቕምሉ ዘተባብዕ ምህርቲ ይረኽቡ ከም ዘለዉ ገሊጾም። እቶም ሓረስቶት ንኤሪና ኣብ ዝሃብዎ ሓበሬታ፣ ብዝረኸብዎ ሞያዊ ምኽሪ ተሓጊዞም ብትግሃት ስለ ዝሰርሑ ንጥፈታቶም ውጽኢታዊ ኮይኑ ከም ዘሎ ኣፍሊጦም። ዘልምዕዎ ዘለዉ ኣሕምልትን ፍረታትን ኣብ ምምላእ ጠለባት ዕዳጋታት ናቕፋን ኣፍዓበትን ኣስተዋጽኦ ይገብር ከም ዘሎ ጠቒሶም ድማ፣ ብዝረኽብዎ ዘለዉ ውጽኢት ተተባቢዖም ተወሳኺ መሬት ብምድላው ዝተኸልዎ 120 ኣግራብ ኣራንሺ ኣብ ጽቡቕ ኩነታት ከም ዝርከብ ኣረዲኦም። ኣብ ዞባ ደቡብ ንኡስ ዞባ ዓዲ ቀይሕን ዞባ ማእከል ምምሕዳር ከባቢ እምባደርሆን ኣብ ዝሓለፈ ዓመታት ዝተኻየደ ወፈራታት ምዕቃብ ማይን ሓመድን ከምኡ እውን ምግራብ ዝምስገን ውጽኢት ተረኺብዎም። በቲ ውጽኢት ዝተባብዑ ነበርቲ ምምሕዳራት ከባቢ ሓይነባን ሃዳሙን ብውሕጅ ተባሕጊጉ ንተሽከርከርትን ካልእ ምንቅስቓሳትን ኣጸጋሚ ኮይኑ ንዝጸንሐ ሩባ ብጋብዮን ናይ ምፍዋሱ ስርሓት ከካይዱ ከለዉ፣ ኣብ ምድረ ገዳ ዝተባህለ ቦታ ድማ ከትርታት ከም ዝሰርሑ ወኪል ኤሪና ሓቢራ። ብዘይካዚ ኣብ ሰፊሕ ከባቢታት ንኡስ ዞባ ዓዲ ቀይሕ ምፍዋስ ማይ ኩዕታት፣ ምጽጋን ዝተባሕጎገ መሬትን ምስራሕ ከትርታትን ዘጠቓልል ንጥፈታት ማእቶት ይካየድ ከም ዘሎ ተፈሊጡ። ብኻልእ ወገን ኣባላት ሚኒስትሪ መሬት፣ ማይን ኣከባብን ኣብ ዝሓለፈ 140 ሜትሮ ኣብ ዝተኸልዎ ፈልስታት ወፈራ ኣካይዶም። እቲ ዝተተኽለ ልዕሊ 400 ፈልስታት ቀላሚጦስ፣ ጻሕሊ፣ ኣውሊዕን ካልእ መበቆላዊ ኣግራብን ዘጠቓልል ኮይኑ፣ እቲ ዝበዝሐ ካብኡ ጸዲቑ እዩ። እዚ ድምጺ ሓፋሽ ኤርትራ እዩ። ሃገራዊ ዜና። ቻይና ምስ ሩስያ ዘለዋ ኩሉ መዳያዊ ዝምድና ክተሐይሎ ምዃና ገሊጻ። ሚኒስትሪ ጉዳያት ወጻኢ ቻይና ብ19 መጋቢት ኣብ ዘውጽኦ መግለጺ፣ ሃገሩ ምስ ሩስያ ዘለዋ ዲፕሎማስያዊ፣ ቁጠባውን ካልእን ዝምድናታት ንምድንፋዕ ኣበርቲዓ ትሰርሕ ከም ዘላን ጽቡቕ ውጽኢት ትረኽበሉ ምህላዋን ኣረዲኡ። ብምኽንያት ዓወት ፕረዚደንት ፑቲን ናይ ዮሃና መልእኽቲ ዝሰደደት ቻይና፣ ዝምድና ክልቲኤን ንምምዕባል ቀጻሊ ርክባት ክካየድ ምዃኑ ሓቢራ ኣላ። ፕረዚደንት ፑቲን ኣብዚ ዓመት እዚ ናብ ቻይና ምብጻሕ ክፍጽምን ኣብ ምድንፋዕ ዝምድናታት ርክባት ከካይድን ምዃኑ ኣፈኛ ሚኒስትሪ ጉዳያት ወጻኢ ቻይና ገሊጹ ኣሎ። ቻይናን ሩስያን ኣብ ሓያሎ መዳያት ብሓፈሻ ናይ ወጻኢ ዝምድናታት ድማ ብፍላይ ተመሳሳሊ መርገጺ ከም ዘለወን ይፍለጥ። ኣህጉራዊ ማዕከን ገንዘብ ምምሕዳር ዋሽንግተን ክወስዶ ኣሚሙ ንዘሎ ምውሳኽ ታሪፍ እታው ሓጺንን ኣሉሚንየምን ነቒፉ። ዳይሬክተር እቲ ማዕከን ክሪስቲን ላጋርድ ብ18 መጋቢት ኣብ ዝሃቦ መግለጺ፣ እቲ ስጉምቲ ተዓዋቲ ናብ ዘይብሉ ንግዳዊ ውግእ ዘምርሕ ምዃኑ ብምጥንቃቕ፣ ምምሕዳር ፕረዚደንት ትራምፕ ዳግመ ግምት ክገብረሉ ጸዊዓ። ፕረዚደንት ትራምፕ ፍርያት ሃገሩ ንምትብባዕን ዕድላት ሽቕለት ንምፍጣርን ብዝብል ምኽንያት ኣብ እታው ሓጺንን ኣሉሚንየምን ናይ ቀረጽ ወሰኽ ከም ዝገብር ምሕባሩ ዝፍለጥ ኮይኑ፣ እቲ ስጉምቲ ንቁጠባ ድያ። ኤውሮጳዊ ሕብረት እቲ ስጉምቲ ንቁጠባዊ ዝምድናታት ናብ ሓደጋ ዘእቱ ምዃኑ ብምሕባር ክስረዝ ኣቐዲሙ ምጽውዑ ይፍለጥ። ኣቐዲሙ ንካናዳን መክሲኮን ካብቲ መዝገብ ከም ዘውፀን ዝሓበረ ፕረዚደንት ዶናልድ ትራምፕ፣ ኣብ ልዕሊ ካልኦት ሃገራት እውን ተመሳሳሊ ስጉምቲ ክውሰድ ከም ዝኽእል እዩ ዝእምት ዘሎ። ቻይና፣ ደቡብ ኮርያ፣ ጀርመንን ካልኦትን ካብቲ መዝገብ ክወጻ ጻውዒት ኣቕሪበን ኣለዋ። ክቡራት ተኸታተልቲ፣ ዜና ንምዛም ኣርእስታቱ ክደግመልኩም። ሃገራዊ መልቀቂ ፈተና ካልኣይ ደረጃ ማትሪክ ትማሊ ተጀሚሩ። ኣብ ገማግም ሩባ ሕዳይ ጀራዲን ዘልምዑ ዘለዉ ሓረስቶት ዕዉት ስራሕ ኣካይዶም። ቻይና ምስ ሩስያ ዘለዋ ኩሉ መዳያዊ ዝምድና ክተሐይሎ ምዃና ገሊጻ። ኣህጉራዊ ማዕከን ገንዘብ ኣሜሪካ ክትወስዶ ኣሚማ ንዘላ ምውሳኽ ታሪፍ ነቒፉ። ዜና ተፈጺሙ።